መርሓባ ኣሕዋተይ፣ ኣብዚ ዘለኹምዎ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓንቲ ንእሽተይ ነጥቢ ረሲዐ ጸኒሐ ኣብዚ ላይፍ ኣትየ ከለኹ ክነግረኩም ዝደለኹ። እዚኣ ከኣ ንኹላቶም ኣብ ጀርመን ዘለኹም እያ ትምልከቶም። እንታይ እዩ እዚ ከዓኒ፣ ብዙሕ ግዜ ክሳብ ሎሚ ሕቶታት ይመጻኒ እንድዩ፣ ናይ ስድራ ቤት ጥርናፈ፣ ናይ ወረቐት ዱልዱም ጥራይ ዘለዎም፣ እኹል ወረቐት ዘይብሎም፣ ያ፣ ናይ ዜግነት፣ ናይ ጀርመን ዜግነት ዝደልዩ፣ ከምኡ ከዓ ናይ ደቆም ብዙሕ ኣርእስትታት፣ ወይ ገበን ዝገበርካዮ፣ ብሰንኪ ገበን ከዓ ንወረቐትካ ዝተበላሸወ፣ ብዙሕ ኣርእስትታት ናይ ወጻእተኛ ሕጊ፣ ኣውስሌንዳረሽት ይበሃል። እዚ እቲ ዓቕመይ ዘፍቅደለይ ክሳብ ሕጂ ኩሉ ኣብ ቪድዮታት ጠርኒፈዮ ኣለኹ። ካብኡ ወጻኢ ክነግረኩም ግን ሕቶታት ዘለኩም ክምልሰልኩም ከቢድ እዩ ንዓይ። እሱ ኣይኮንኩን ተማሂረ ድማ፣ ኩሉ ብምንባብ ወይ ብጠበቓታት ምሕታት እየ ዝፈልጦ። ከምቲ ኩሉ ግዜ ኣብቲ ቪድዮታት ዝብለኩም፣ ግን ሕጂ ትማሊ ምሸት ኣጋጣሚ ርኢኹሞ ትኾኑ፣ ገሌኹም ዘይትፈልጥዎ ከዓ ክትፈልጥዎ መታን፣ ሓደ ጠበቓ ኣሎ ኣብዚ፣ ናቶም ዌብሳይት ኣለዎም። እቲ ዌብሳይት ከዓ እንታይ እያ ትብል? ወይ እዚኦም ኣብዚ ቲክቶክ ናቶም ሚግራንዶ እያ ትብል። ሚግራንዶ ካብ ሚግሬሽን ዝመፀ ቃል እዩ። ሚግራንዶ እያ ትብል። እሳቶም ከዓ ቀንዲ ናቶም ስራሕ እንታይ እዩ? ከመይ ጌርካ ቀልጢፍካ ዜግነት ናይ ጀርመን ክትረክብ ትኽእል? እንድሕር ከሊኦምኻ መኣስ እዮም፣ ያ፣ መኣስ ኢኻ ክትቃወሞም ዘለካ ወይ እንታይ ኢኻ ክተማልእ ዘለካ? ያ፣ በብዓይነቱ ክስታይ ኣርእስቲ እዩ ዘለዎም፣ ግን ኩሉ ናይ ወጻእተኛታት እዩ ክንብሎ ንኽእል ኢና። ስለዚ ሕጊ ናይ ወጻእተኛታት እዩ። ሕጂ እንታይ እየ ጥራይ ክብለኩም ዝደሊ ኣነ፣ እስኻትኩም እንድሕር ሕቶ ኣለኩም ኣነ ክምልሰልኩም ዘይክእል፣ እዚኣ ወርሒ እዚኣ ምሸት ምሸት ብነጻ የማኽር ኣሎ እቲ ጠበቓ ኣብኡ። እንድሕር፣ እዚ ከከም ዕድልካ እዩ፣ ኣብ ታሕቲ ኮይንካ ትጽበይ፣ ሕቶኻ ትሓትት፣ ሽዕኡ እንድሕር ስሒብካ ኣብኡ ሕቶኻ ክትሓትት ትኽእል ኢኻ። ከከም ዕድልካ እዩ፣ ምሸት ምሸት ኣብኡ ኸይድኩም ትሰምዕዎ። እንድሕር ዘይሰሓበኩም ከማን ግን ብናይ ካልኦት ሰባት ከምኡ ዝተኣማሳሰለ ሕጊ ዘለኩም፣ ብሕልፊ እዚኦም ዱልዱም ዘለኩም፣ ብርክ ትማሊ ምሸት ኣጋጣሚ ርእየዮ ናይ ዱልዱም እዩ ነይሩ ብብዝሒ። ጽቡቕ ምኽሪ ይህብ ነይሩ። ኣነ ኩሉ ክስታይ፣ ማለትስኒ፣ ከምዚ ዝብለኩም ዘለኹ ኣይተማሃርኩዎን፣ ግን ጽቡቕ ምኽሪ ይህብ ነይሩ። ከምዚ ዱልዱም ዘለካ ጥራይ፣ ሙሉእ ወረቐት ዘይብልካ፣ ወይ ድማ ከምዚ ክነጽጉኻ ዝደለዩ እንድሕር ኮንካ፣ ኣብ ከምኡ ንዕኡ ፈትሽዎ ክብለኩም ይደሊ። ምሸት ምሸት ካብ 7 ድዩ ወይ 8፣ ግን እዚኣ ኣይዘከርክዋን ኣለኹ። ምሸት ምሸት ብምልኣ እዚኣ ወርሒ 4፣ ወርሒ 4 ክስታይ ግበሩ ኢኹም። እዚ ሕተትዎ ኢኹም፣ እቲ ሕቶ ዘለኩም ንዕኡ ሓደ። ካልኣይ ከዓኒ፣ ናተይ ቪድዮታት ከዓ ኣብ ዩቲዩብ ኣጆና ኢኹም ትረኽብዎ። ቅድሚ ሕጂ ብዙሕ ቪድዮታት እቲኤን ኣፍልጦ ዘለዋኒ ኣብኡ ጠርኒፈልኩም ኣለኹ። ሓድሽ ሕጊ ኢለ እየ ቆጺረያ ዘለኹ ኣብ ፕሌይሊስት። ኩሉ ኣብቲ መጀመርያ ኣይትረኽብዎን ኢኹም። ገሊኡ ቀደም እየ ሰሪሐዮ። ኣብቲ ኣጆና፣ ዩቲዩብ ኣጆና ኣቲኹም ፕሌይሊስት ሓድሽ ሕጊ ጀርመን ኢልኩም ከም ኣብኡ ጸውዐዮ ኣለኹ። መብዛሕትኡ ግዜ ናይ ሓድሽ ሕጊ ስለ ዝዛረብ፣ እሱ ግን ካብ ጋዜጣ፣ ካብ ኢንተርኔት ገለ ዝረኸብኩዎ እዩ፣ ዘተርጎምኩልኩም ጥራይ እዩ። ስለዚ እዝን እዝን ክብለኩም ኣይክእልን እየ። ካልእ ሕቶታት እንድሕር ኣለኩም፣ ኣብዚ ቀረባ ግዜ እዚ ከኣ እንታይ ኣምጽኤ ነይረ፣ እስኻ ከም ኣብ ጀርመን ተቐማጣይ ግን ኣብ ካልእ ዓዲ ኣብ ውሽጢ ኤውሮጳ ክትሰርሕ እንድሕር ደሊኻ፣ ወይ ካብ ስዊድን ናብዚ ዓዲ ክትሰርሕ፣ ወይ ካብ ካልእ ዓዲ ኣብ ውሽጢ ኤውሮጳ ክትንቀሳቐስ ብስራሕ ምኽንያት እንድሕር ደሊኻ፣ ከምኡ ከኣ ሓንቲ ቪድዮ ሰሪሐ ኣለኹ። እሱ ከማን ብናተይ ኣፍልጦ እዩ። ምሽ ኣለኩም፣ በቲ ዘንበብክዎ እዩ። ስለዚ ኩሉ ግዜ እንድሕር ከምኡ መደብ ኣለኩም፣ ናይ ብሓቂ፣ ነቲኦም ኣውስሌንዳብህያርድ ሓቲትኩም ከማን፣ ኣነ ብስራሕ ምኽንያት ንኣብነት ናብ ስዊስ ክኸይድ ደልየ። ሕጂ ንኣብነት ስዊስ ጀርመን ናይ ኤውሮጳ ኣይኮነት፣ ምስ ኤውሮጳ ኣይትቁጸርን እያ። ኣብ ከምኡ ኣለዉ ዝፈልጦም ኣብኡ ዝሰርሑ፣ ግን እንታይ እዮም፣ ከመይ እቲ ፕሮሰስ ኩሉ ክፈልጦ ኣይክእልን እየ። ክትሓቱ ኣለኩም። ክትሓቱ ጥራይ ዘይኮንኩም ከዓኒ፣ እቲ ስራሕ ዝህበኩም እዩ ከዓኒ ከመልክት ዘለዎ ብዝያዳ ንዓኹም ከም ዝደለየ ኣብኡ መታን ክትሰርሑ፣ እሱ እንድሕር ደልዩኩም ጥራይ ኢኹም እምበር፣ ስቕ ኢልካ ዓዲ ክትቅይር ከማን ከቢድ እዩ። ሕጂ ከምኡ ክብለኩም ከለኹ ግን ኣነ እንታይ ክሓተኩም ይደሊ፣ በርኪ ከምኡታት ሕቶ ከዓ ብውሽጢ ስለ ብዙሕ ዝመፅኣኒ በብሓደ እዚ ዓዲ ይፍቀደለይ ድዩ እዚ ክብለኩም ኣይክእልን እየ ርግፀኛ። ኣብቲ ኣውስለንዳበህርድ ናይቲ ዓዲ ክትከድዎ ዝደልዩ ክትሓቱ ኣለኩም። ከምኡ ከዓ ኣብዛ ዓዲ ከማን ሕተቱ፣ በርኪ ቅድሚ ሕጂ ሓንቲ ሕጊ ከዓ ኣንቢበያ ዝነበርኩ ብምንባብ እየ ኩሉ ዝፈልጦ። እንድሕር ኖርማል ወረቐት ናይ ዕቑባ ወረቐት ኣለካ፣ ልዕሊ 6 ወርሒ ወፂኻ ካብዛ ዓዲ ከዓ እቲ ናትካ ናይ ዕቑባ ወረቐት ኣይሰርሕን እዩ። እዚ ከዓ ቅድሚ ሕጂ ኣንቢበዮ። ማለት ሕጂ ንኣብነት 7 8 ወርሒ እንድሕር ኣዲስ ኣበባ ነርካ፣ እስኻ ከዓ ናይ ዕቑባ ወረቐት እንድሕር ሒዝካ ኣለኻ፣ ማለት እቲ ዕቑባ ናትካ ኣነርካንት እንድሕር ኮይኑ እቲ ኣስዩልሬክት፣ ኣብዚ ክትምለስ ከለኻ ሽዑ 8 ወርሒ፣ ልዕሊ 6 ወርሒ ወፂኻ ነርካ ኢሎም ክነፅጉኻ ይኽእሉ እዮም። እዚ ሕጂ ኩሉ ዘንበብኩ እየ። ስለዚስ መዓስ እዮም ዝጥቀምሉ? ስለዚ ክትሓትት ኣለካ። እንድሕር ብስራሕ ወፂኻ ኸነ ኣብ ካልእ ኤውሮጳ ከም በዓል ሆላንድ፣ ከም በዓል ስዊስ ከዓ ኤውሮጳ ኣይኮነን፣ ከመይ እዩ ኢልኩም ኣቐዲምኩም ክትሓቱ ኣለኩም ፕሊዝ። በርከ ዝኾነ ኣነ እንታይ የፍርሓኒ፣ ዝኾነ ሓበሬታ ክህበኩም ከለኹስ ክትፍትሽዎ ኣለኩም መሊስኩም። ምስቲኦም ዘማኽሩ፣ ምስቲኦም ጠበቓ ወይ ከምዚ ዝብለኩም ዘለኹ፣ እዚ ሰብኣይ ምሸት ምሸት እዚኣ ብምልእታ ወርሒ ካብ ሶኒ ክሳብ ዓርቢ ብነፃ ንዝኾነ ሰብ ዕድል ዘለዎ ማለት እዩ። ብዙሓት ሰባት እዮም። ትማሊ ሕጂ ክሪኦ ከለኹ ልዕሊ ዳርጋ 400 ሰባት ገለ ነይሮም። ያ፣ ሶ ዕድልካ እዩ። እንድሕር ንዓኻ ስሒብካ፣ ጀርመን እንድሕር ዘይትኽእል ኮንካ፣ ጀርመን ዝኽእል ፅቡቕ ክትልእኽ ትኽእል ኢኻ። ከምኡ ዝገበሩ ከማን ትማሊ ነይሮም። ሓደ ጀርመን ፅቡቕ ዝኽእል፣ በርካ ኣብቲ ላዕሊ ምስ በፃሕኻ ስኒ ፅቡቕ ክትረዳዳእ ኣለካ ምስቲ ጠበቓ። ጠበቓ እዩ ዘይምርድዳእ ከይፍጠር ድማ ከዓ ወረቐትን ቢሮን ከዓ ክትሕዝ ኣለካ። በርኪ ቀልጢፉ ኩሉ እዩ ዝነግረካ፣ እንታይ እንታይ ክትገብር ከም ዘለካ፣ እንታይ እንታይ ከተማልእ ከም ዘለካ። ዝበለፀ ጀርመን ናትካ ብቑዕ እንድሕር ዘይኮነ፣ ሓደ ሰብ ትልእኾ፣ እዚኣ ሕቶ ኣላትኒ እሞ ኣብ ላዕሊ ከይድካ ሕተተለይ። በርኪ ኣብኡ እንድሕር ክትረዳዳእ ዘይከኣልካ ምስቲ ጠበቓ ስኒ፣ ነቲኦም ታሕቲ ዝሰምዑ ፅቡቕ ኣይኮነን፣ ነቲ ጠበቓ ንባዕሉ ከዓ ፅቡቕ ኣይኮነን። ስለዚ ትማሊ ሓንቲ ርእያ ናይ ክልተ ሰባት ትሓትት ዝነበረት፣ እቲ ሕቶታት ሒዛቶ መፅያ ማለት እዩ ናብ ላዕሊ። ኣብ ላይፍ እዩ ዝወፅእ። ድማ እቲኦም ሚግራንዶ እዮም ሽሞም። እዚኣ ቪድዮ እዚኣ ከዓ ኣብ ዩቲዩብ ክሓድጋ እየ፣ ሼር በልዎ እቲ ዩቲዩብ። And ያ፣ ንሰብ ክበፅሖ መታን እዚኣ ወርሒ እዚኣ ጥራይ ስለ ዘሎ እቲ ጠበቓኡ ክትጥቀምሉ ኩላትኩም። And ካልእ ከዓኒ ኣብቲ ናቶም ዌብሳይት እንድሕር ኣቲኻ ባ ከዓ ከምዚ ቴስት ኣለዎም፣ መኣስ ኢኻ ብቑዕ ናይ ጀርመን ወረቐት ክትረክብ። ቅድሚ ሕጂ እቲ ናቶም ሊንክ ናይቲ ዌብሳይት ይግባኣካ ድዩ ናይ ጀርመን ወረቐት ወይ ንደቅኻ ወይ ንዓኻ እንታይ እንታይ ከተማልእ ኣለካ፣ ከምዚ ቴስት ይገብሩ። ክንደይ ዓመት ኣብዚ ጌርካ፣ እንታይ ዓይነት ትምህርቲ ኣለካ፣ እቲ ኣድላይ ኣየናይ፣ ክንደይ ጀርመን ትኽእል፣ ኩሉ ይሓቱኻ። ሽዑ ኣብ መወዳእታ እቲ ዕድል ናይ ጀርመን ክትረኽቦ ትኽእል ወረቐት ክስታይ ይነግሩኻ ማለት እዮም። ከምዚ ያ ቴስት ማለት እዩ። ቅድሚ ሕጂ ኣብ ዝኾነ ቪድዮ ናተይ እቲኣ ሊንክ ሓዲገያ ነይረ፣ ግን ኣብዚ ቲክቶክ ከማን ትረኽብዎ ኢኹም። እቲ ናቶም ዌብሳይት ሚግራንዶ ኢልኩም ኣቲኹም ፎሎ በልዎ። ኣነ ወላ ሓደ ዝኸስበሉ የብለይን፣ ሬክላም ይገብር ኣለኹ፣ ይፈልጥ እየ ናቱ፣ ግን ፅቡቕ ስለ ዝረኸብክዎ፣ ብዙሓት ከዓ ስለ ንዓይ ትሓቱኒ፣ ኣነ ከዓ ክምልሶ ዘይክእል፣ ስለዚ ሓበሬታ ጥራይ እዩ እምበር ወላ ሓደ ምስኦም ዘራኽብ የብለይን። And ያ፣ እቲ ካልእ ቪድዮታት ከዓ ተኸታተልዎ። ሕጂ እዚኣ ቪድዮ ከይትነውሕ ኣትየ ፀኒሐ። ቅድሚ ሕጂ እዚ ሎሚ ምሸት ናይ ኦንላይን ቢዝነስ ወይ እቲኦም ክሳብ ሕጂ ዝኸሰርኩም ዝተዓወትኩም ንኩላትኩም ዓዲመ ነይረ። ኣንተወይ ሓንቲ ቪድዮ ሰሪሕና ኣለና፣ ሰሪሐ ኣለኹ ማለት እዩ። ድሕሪኡ ከዓ ሕቶን መልስን ሓሲበ ነይረ፣ ግን ሕቶ ይነበረኩም መስለኒ። ወፂኹም ካልኣይ ግዜ ምስ ኣተኹ ሰብ፣ ያ፣ ምጡን ሰብ እዩ ነይሩ፣ ግን ሓድሽ ሰብ እዩ ነይሩ። ኣብቲ ቪድዮ ክሰርሓ ከለኹ ዝነበረ ሰብ ኣይነበረን። ስለዚ ኤኒወይ ሕጂ መሲኡ እዩ ዘሎ። እዚኣ ከማን ሃንደበት እየ ተመሊሰ ኣትየ። እዚኣ ሓሳብ ስለ ዘይገለፅክዋ ኣብቲ ቪድዮ እንዳሰራሕኩስ ረሲዐያ ማለት እዩ። ናይ ሚግራንዶ፣ ካብ ኩሉ ከዓ እቲ ሕቶኹም ይፈልጥ እየ። ቋንቋ እንድሕር ዘይትኽእል ኮንካ ወይ ብዙሕ ፀገማት ኣሎ ናይ ወረቐት ብጠቕላላ ኩሉ ግዜ ጠበቓ ክትሓትት፣ ሓድሽ ጠበቓ ክትሕዝ ከዓ ኣሸጋሪ ስለ ዝኾነ እዚ ጠበቓ ብነፃ ተረኺቡ ካብ ዘሎ እዚኣ ወርሒ እዚኣ ተጠቐሙላ። ሶኒ ክሳብ ዓርቢ ድላይኩም ሕቶ ኣብኡ ሕተቱ፣ ናይ ወረቐት ፀገም ዘለኩም። ኦኬ፣ ይፈልጦ ነይረ ትብሉ ከዓ ሓደ ሓደ እስከ ግበሩ፣ ወይ ክልተ ከዓ ጠቒሙና ትብሉ። እስከ ክጽበየኩም እየ፣ ሓንሳብ ክወፅእ ኣለኒ። ሕጂ መሲኡ ሰብ ክፅዋዕ ኣይክእልኒ። ዓንቲ ወይ ብዙሕ ሰብ ኣብዚ ስሒብና ነርና። ሕጂ ግን መሲኡ ክድቅስ ኣለኒ። እስከ ጠቒሙኩም ዶ? ሓደ ሓደ፣ ክልተ ግበሩ። ዝጠቐመኩም ሓደ ከዓኒ ፈሊጥናዮ ነርና። ደይለ? ያ፣ ግልብጥሽ ክኸውን ነይሩ ግን። ኤኒወይ፣ ድሓን እሞኒ ደቂስኩም ኣለኹም፣ ላይክ ጥራይ ትሰዱ ኣለኹም። ቴንክ ዩ። ድሓን ላይክ ማለት ከማን ተረዲእኩም ኣሎ፣ ጠቒሙኩም ኣሎ። ብሩኽ ምሸት። ይቕሬታ ኣብዚ ታሕቲ ትሓቱ ዘለኹም ክትኣትዉ ግን ያ መደብ ኣይነበረንን። ነዚ ኣርእስቲ ጥራይ ክስታይ። ሕቶ ዘለኩም ኩሉ ግዜ ኣብ ዩቲዩብ፣ ኣብ ቲክቶክ ሕደግዎ፣ ኩሉ ሰብ ክምልሰልኩም መታን። ኣነ ኩሉ ኣይርከበሉን እየ። ድማ ከዓ ገሊኡ ብኮሜንት ከማን ክምልሶ ይክእልኒ። በየን በየን ጀሚርካ ወይ ሕቶ ኣለካ ከማን ኣብ ገሊኡ። ቴንክ ዩ፣ ባይ። ብሩኽ ምሸት፣ ልዋም ለይቲ፣ ሰሰናይ ትምንየልኩም። ባይ፣ ክሳብ ቀረባ ግዜ።